ምድራዊ አገልግሎት ከገልግል ከሎ ከነብር ከሎ ንዝገጥሞ ፈተናታት ሲ ጳውሎስ በገመይ ሓሊፍዎ እንድሪልኩም እዚያናይ ቴንት ህይወትያ እንተ خسረ እንተ ሰዓነ it's okay ሓንተ ህንጻ ግን بإيد ሰብ زي ተገብረት ኣብ ሰማያት አላትና ብዝብል እዩ ክርስትና ዝዩ ባይዘወይ ተስፋና ዝዩ ከኺደና ድኽእል ዝዩ ተዘይ ኮይኑ ኩሉ ነገርና ኣብዛ ምድር እዚ አንደር አውዲቅናያ ከቢድ ይኸው ስለዚህ ጊዜያዊ ከም ዝኾነ ይዝፈልጥ ቁጥር 2 ድማራ አይዋ ምንም እኮ ልቡሳት እንተኾንና ሩቃት ኮይና ከይነብር እታ ሰማያዊት ቤትና ክለብስ እና ናፈቅና አብዚ ንደናፈቃሉና ናፍቆቱ ረአዩ ታ ሰማያዊት ክለብስ እዩ ስለዚህ አብዝስ እንታይሉ ንደናፈቃሉና ጳውሎስ ዘደናፈቆ ዘሎ እንታዩ ሰማያዊት ቤት ንምልባስ ካብዚ አወጽዩስ ነታ ሰማያዊት ክለብስ እንታይ ይገብራሉ መስለኩም ይደናፈቃሉ ማዕረግንደይ ነታ ሰማያዊት ቤትና እንደ ሐሰብና ንደናፈቃለና እንዴ ከማይ እንተ ኮይንኩም ንደናፈቅን ምንታይ መስለኩም አዴና ክንዝክር ከሎና ቤተሰብና ክንዝክር ከሎና አንታዛ ክርስቶስ እንታይ ኮይና ተኸውን እንዳበልና እትደናፈቀናሲ ምድራዊ ነገር ጳውሎስ ግን ንደናፈቃለና ድብሎ ደሎስ ነየናዩ ነትናይ ሰማይ ነገር ንደናፈቃሉና አብዚ አብዛ ናይ ድንኳን ቤትና ከሎና ሓንቲ አላ بإيد زي ተገብረት ሰማያዊት ቤት አለና አላትና ናአኽና ፍቅሲ ንደናፈቃለና ንጽበያለና ንናፈቃለና ኢየሱስ ክርስቶስ ጎይታይ ቁጥር 4 ነህና አብዚ ድንኳን እዚ ከሎናስ እትመዋቲ በህይወት ምእንተ ኽዋሃጥ አብለልዩ ክንለብስ እንበር ክንቅንጠጥ ስለዘይንፈቱ ከቢዱና ነስቆርቁር አለና ክልተ ሐረጋት አለው ክንፈልጠ ዝግባ መሰረታዊ እንታይ ይብላሎ መስለኩም ሓደ እትመዋቲ በህይወት ምእንቲ ክዋሃጥ እትመዋቲ በህይወት ክዋሃጥ ማለት አብዛ ህይወት እዚ አኸለና ጎይታና ኢየሱስ ክርስቶስ እንድሕር መጽዩ እዚ ድንኳን እዚ እንታይ ክኸውን ይመስለኩም እዚ መዋቲ እዚ መዋቲ በትናይ ዘለዓለማዊ በትናይ ክብር ስጋ እንታይ ክኸውን እዩ ክዋሃጥ ከም መቅጽበት አይን እንታይ ክንከውንና ከም ተሰሎንቄ ድብሎ ክንልወጥ ስለዚህ እዚ መዋቲ ክዋሃጥ ድብሎ ደሎ ኢየሱስ ክርስቶስ ክመጽእ ከሎ ዝኸውን እታ ኻልአይቲ ድማ ክንቅንጠጥ ይብሎ ክንቅንጠጥ አይንፈቱኒና ዝብሎ ድማ ምቅንጣጥ ማለት ድማ እንታዩ بموت اندحر كابزا مدرسي اتفلينا دما كابز دنكوان زي انتاي نخون هلنا نقنطط አለና ጳውሎስ አይ ሃብ አልናን እንታይ ዝደል ዘሎ ከቅንጠጥ ደይኮነ ዝደል ዘሎ ክልወጥ ይዝደል ዘሎ በህይወትን ከሎስ እቲ ዘለዓለማዊ እንታይ ክገብሮ ክውህጦ ነቲ ዘለዓለማዊ ክለብስ ኢየሱስ ጎይታይ ከሙዶ ይኹነላ ማራናታ ኢየሱስ ይምጻ ክብርና አምላክና ይኹን يمصى موتي ز دنكوان ناس بتزل عالماوي بهيوت انت يجبر بتناي كبر سغا يوحط ኢየሱስ ጎይታይ ስለዚህ ናፍቆቱ ዝኸም ዝኾነ ነጊሩና ንደናፈቅ ንዝበሎ አብላዕሊ አብ ቁጥር 2 አብዝ ድማ እንታይ ወሲኹሉ መስለኩም ነስቆርቁር ድማ ይሉ ነስቆርቁር አለና ይሉ እጂ እትድሌቱ ከም ተዝበልኩኹም እዩ ጎይታ መጽዩ ክልወጥ እትመዋቲ በትህይወት ምእንተ ኽዋሃጥ ነገር ግን ድማ ድፈርሆ ጉዳይ ኮነ ንሞት ከም ክዳን ገይሩ ይኮ ዝዛረበሉ ዘሎ እዚያ ድንኳን ያይልዋ እዚያ ክስታይ ትግበር ነታ ናይ ዘለዓለም ድማ ታ ህይወት ድማ እንታይ ትግበር ትልበስ نموتن بدحر ذا هيوت زي أزلان دايت فرح تخون نمنتا إنتايلكم إنتاي كم زمل سنده رفليتك يسوع قويتاي بزوه حبتي بزوه فلتات بزوه تمرتي بزوه نجارات زلوا مسبات honest ndihar koyno mtay kam zafruhum tfaltu dihum mot
honest خوينو مسا لاري كينج دبحال interview دقبر زي talk shows نبرو سب أي تفلتو يخو مابسي إني very famous نيرو كسا كلتشن شو عتن قل خبابي جكوا يلن برنامج يلن مالتي أبي كم زلون هذا ما عدت حديثه انتي الصبالو حتى ينديون زمانات بزح سب يحدث نيرو انتي هاي لا حديثاته تفرح كان جرالو ده يلاتو إيلو تاي تفرح موت يلو اوكي updated جيرونا اللساسي متازفر حماس يأتو الله قويتا مهراتي كبرالو نانتاي تفرح مسبلتوس موت يلو أسئبا زحاتة التودما بزعبا أملاقسي انتاي تبالي لاتو I'm not sure يلو جنوستيكي لا غالون يلنسي أيبلن يلو أملاك كم زلو زأمن أملاك كم زلو زفلت سبقن نموت انتاي قبران ويفرحان موت جن ويدما زا دنكوان جن كونستانت انتاي أمسلكم ريمايندر أبزا زوغة قتالم كم زلنا هذا ما قلت دما نابتا موت بحال نجرسي بب ما قلتوس إن قربنا خم نغيرسي مفلتي إدمنا غدا غير كلش سجاغاس قدم تجبروز نبركا نجراسي زي تجبرنا ندخونكا قدم تخلوز نبركا قدم بقى بقليلو تجبروز نبركا نجراسي لك الناس أنكايو الناس أنكايو أنت ريمايند تجبرك الله تا ما قلتسي تقرب الله تا ما قلتس سمعت الله prepare yourself تدالو اجي بلايف تايم انا غنريو خلنا ينبركو غيزي بفلاي كم ادم بسغاغا غاله تريخمو دغبره داويس فلطيخم كوسو تتصاوت كلخاسي تنكوسو تتصاوتلن ادم خندي طعام وصلات بروفيشنال كوينو هذا بروفيشنال تتصاوتاي دغدلنسي وحداتي سلاساس نيواتيو غنايز بحالنبر سلاسا كوسو اريغلو بك وديو لو ريتاير كغبريو اجي من زغزو اوغانتا يلن بحال سلازي انتي كبلكم دلخو موتسي انتي تغبركالا ريمايندر يا سغاناس كونستانتلس نتزال عالماوي نجر كنحسبسي ريمايندر تمالنو غبروز نبرنا نجرسي لو مخنسنو خلناس نقرب كم زلنا نفلطينا anyway قطر حموش تخنقيدج غناغ يلو دما اتنزز دالونا اربون منفس كازحابنا املاخ يلو نازو كله زدالونا دما دلوس املاخ يلو نمنتاي زدالونا زلو نت منفساوي زنافقنا زلو نتا بيد سب زي تقبرت سماويت بيتنا دنافقنا دلوس اربون تقبلنا لنا هذا نجر كو طعمنا لنا ابراويان كم زبلو سماوي وهبت زطعمو بزطعمو زغلصن مالتي تخالايت دما حيلتا نايتا تمص زلا منغستس زطعمو يبل انا يا حواتي كلتا نجر طعمنا لنا سماوي وهبت طعمنا لنا دما حيلتا تمص زلا منغستس طعمنا لنا نشتي كيكي بكم يا طعممو طعمدو غلوا دحراي دهر مسحك بكي يلست قميطيو هجي انتاي كم ترغبو دحر مسحاسي اوريدس فليتكم الله هذا رزبل نجر ديكونس عزيو صبق طعم زلوا ببورشن ترى نشتي وسيدكم منبر قفح بزبلسي كم تمص سلازي انتاي تغبريهم تتصبابا يو لوك فورورد نتيا سلازي كريستيان مالت دما انتاي مسلكم نسماي كنافق متان نشتي انتاي زغبريو زطعمي سلازي منفس قدوس بقلو يزدال ونازلو يسوس غويتاي دهونا امانه انا اب غويتا مصيونا تمهره خيد كلو دصليلو نا تمهره خيد كلوس غويتا حلونا خمصيوس تنكف يبلو دايل كابيتو زي وص اكسبيرينس يركبو ايزبل هلونا ريهم اندهر حنسا طيمو حنسا اندهر تلماميدو شو بزن زناوت انت انا بزوم حسوتي غاتيخا اتا خمس يوم غيرومخا كمز يوم غيرومخا انت تبحله بز امرون بز زربان ايدناغرني مغنياتو ديناي كغبرو زيكل اكسبيرينس الله لممد الله لممد بطعامي وساني
መንፈሳዊ ልምምድ ስለዚህ ጳውሎስ አብዝ ድማ ሰማይ ዘናፍቀና ሰሎኮ ዝጣምናዩ አሎ ይዝብል ዘሎ ዝተለማመድናዩ ነገር አሎ እርቡን መንፈሱስ ሂቡና እሱ ይዘዳልወና ዘሎ ሰይልካ እኮ አይተሐድግኒኻ ተሐድግ እኮ ስለዝጣምከ ኣብ ዓለም ዘሎ ነገራት ዝሓደግና እኮ ንእስነትና ንጎይታ ዝሃብናዮ እኮ ዝጣምናዮ ነገር ስለዘሎ እምበርከምቱ ሁሉ ሰብ ዝኾነ እኮ ክንከውን ንኽእል ነርና ቲ ቀሊል እኮ እዩ ከምቲ ውሕጅ ከምዚ ኢሉ ዝመጽኸሎስ አንጻሩ ምኻድ እኮ እዩ ነገር ግን ምስቱ ውሕጅ ከይንኸይድ ድገብረና ኖ ኢልና ድገደፍናዮ ኖ ኢልና ናብዚ ዝበልና ዝጣምና ጤምና ኢና ኢየሱስ ጎይታ እዩ ክብርና አምላኽና ይኹን ኃይል ናይታ ትመጽእ ዘላ መንግስት ዝጣምና ሰባትና ኢየሱስ ክርስቶስ ጎይታ እዩ በቃላት ንክርስትና ክነረድኦ እንተዘይክልና sometimes ግን ኤክስፒሪየንስ አለና ዝጣምኩዎ አሎ ኢየሱስ ጎይታ እዩ ዝረኸበንሎ ዝተንከፈንሎ ልምምድ አለና ስለዚህ ኢየሱስ ክርስቶስ ጎይታ እዩ በአልዩ ዘላመደና ይብለናሎ አብዛ 2021 ከም ቤተ ክርስቲያን እዚ ህልውኑ ዶ የላመደና ኤክስፒሪየንስ ንግበሮ ኢየሱስ ጎይታ እዩ ጤምናዮ ዘይንፈልጥ ናይ ጎይታ ህልውና በኢየሱስ ስም ይርከበና ህልውና very important እዩ presence ናቱ አትናቱ በቃ ነገራት ምትንካፍ መለኮታዊ ነገር ዝተንከፎ ሰብ ኖርማል ኮይኑ አይነብርኒ መለኮታዊ ነገር ዝጣዓመ ሰብ ኖርማል ኮይኑ ኸይድ አይክእል ጨካን አማኒ ጨካን ክርስቲያን ንሁሉ ነገራት ግድፍድፍ አብሉ ድኸይድ ማዓስ እንደሪልኩምኒ ምስተተንከፈ ድተተንከፈ የፍልጥ ድተተንከፈ በቃ ሰይሉ አይከይድኒው ታ ኤክስፒሪየንስ ቲያስ ታይትገብሩ ያ ሞር ያተብሎ ሰማይ ጤምካ ማዓር ጤምካ እኮ ሞር ተብለካ አይኮነን ሰማይ አይኮነን አምላኽ ንቆልአስ ገለ ነገር ሃብዎሞ ዳህራይ እስኪ ያቀምጡዋ አብዚ ክሪስማስ ንጆሽ አንቲ ጊፍት ማይኪብዎ ቸኮሌት ናአኻ ይልዎ ዳህራይ አንቲ ሂብናዩ አቀሚጥነ በብሰከንዱ ዳዲ ናይ ማይኪ ቸኮሌት አንቲ ቸኮሌት እኮ ተጤምካያ ክሳዕ ትውድ አንተ ያተብለካ ሞር አምላኽ ጤምካ ዳአ ንሰማይ ጤምካ ዳአ ኢየሱስ ክርስቶስ ጎይታ ሰማይ ዘብል በኢየሱስ ስም ኤክስፒሪየንስ ይተንክፈና በኢየሱስ ክርስቶስ ስም ይተንክፈና ንጣም ንርከብ ኢየሱስ ጎይታ ኤክስፒሪየንስ ቁጥር 6 ሸውዓተን ክንምለሰይና ናብ ሸሞንተ ክንከይድሳ ስለዝኾነ ታጠቅስና ግናኸ ኢሉ ድማ እምንቱ አላትና ካብ ስጋ ግኢዝና ምስ ጎይታ ክንነብር ባህጊ አሎና እጂ ክልተ ነገር አዛረባለሁ ሃደ ባህግሎና ምሱ ክንነብሪና ደሊ ከላይ ድማ እምንቱ አላቱና we know that ከምታ አንቶ ይዝበልኩኩም እዩ ርግጽ እዩ በቃ ናይ ጳውሎስ ነገር ንፈልጥና ክብል ከሎ ጥርጥር የብሉን ድሕርዚ ህይወት እዚ ዝኸውን ነገር አሎ ባህግሎና ኦሬዲ ዘጣዓሞ ነገር አሎ እርቡኑ ተቀብሉሎ ዘጣዓሞ ዝተንከፎ ነገር አሎ ንፈልጥና ድሕርዛ ህይወት እዚአ አሎ ካለ ስለዚህ ባህግናውን ንስዩ ድሌትናውን ንስዩ ኑ ከም ንረክብ ንፈልጥና ቁጥር 9 ገልጠፈ ነፍስ ወከፍና ነትብስጋና ብስጉኡ ከሎ ዝገብሮ ሰናይ ኮነ ወይስ እከይ መን ተቀበል ኩላትና ኣብ ቅድመ መንበር ፍርድ ክርስቶስ ብግዲ ክንጋሃዲና ስለዚህ ድማ ኣብ ስፍራና አንተ አሊና ወይስ ኣብ ወጻኢ ኑ ክነሐጉሶ ንጽእት አሎና ይሉ ከም ትዝበልኩኹም ሓፈሻዊ ዝኽፍል እዚ ጳውሎስ ከመይ ገይሩ ትምድራዊ መሰናክላት ዝገጠሞ እናሓለፈ ከም ዝኸደ ይዝነግረና ዘሎ ታስጋዊት ታምድራዊ ድንኳን ዚያፈራሲት ከም ዝኾነት ጊዜያዊ ከም ዝኾነ ተረድዩ ነታ ሰማያዊት እናናፈቀ ኣብታ ሰማያዊት ድማ ሓደ መዓልቲ ኣብ ቅድሚው ክንጋሃድ ከሎናስ ኣብ መንበር ክርስቶስ ብግዲ ኣብ መንበር ፍርድ ክርስቶስ ብግዲ እንታይ ክንገብርና ክንጋሃዲና እጂ ኣብ መጽሐፍ ቅዱስ ብዙሕ ፍርድታት እዩ ዘሎ ተው ሓደ 7 ፍርድታት ኣሎ እዚኣ ናይ ኣመንቲ ፍርድያ መንበር ፍርድ ክርስቶስ ዝብሎ ታ ቤማ ትበሃል
بيما مالت دما زي غويا مس غوي اولمبيك ገለ ቀዳማይ ካልአይ ሳልሳይ ደረጃ አለምሽ ይወጹ ይሽለሙሱ ካብ ቀደም ክልተ ሺህ ዓመት ጀምሮ ግሪካውያን ዝጀምሩ ወይ እታ ደውድ ብሉ ላንተ ያተባሃል በማ ያተባሃል ስለዚህ ሓደ ክርስቲያን አብዛ ምድር ዚአስ ይጎይምሽ ከምት ዝጎየው ደሞ ሓደ ማልትስ አብታ በማ እንታይ ክኸውን ይከጋሐዱ ደው ክብልዩ ሪዋርድ ክወሃቦዩ ነዚና ንጎይ ዘለና ነዚና ንጽር ዘለና ብዙ ፈተናታት እንተመጸና መሰናክላት እንተመጸናና ሰገርና የንገይድ ምክንያትሲ ሓደ ማልትስ አብቀድም ክርስቶስ እንታይ ክንገብርና ክንጋሐዲና ስለዚህ ናፍቆቱስ ነዝና ሐሰበይ ዝጎይ እጅናብ ቁጥር 6 ሸዓተን ክንመለስ ስለዚህ ኩልሳ እምነቱ አላትና በእምነትም በር በምርአይ ኮንና እንመላለስ ዘሎናሞ አብስጋ ሰፊርና ገሎና ስካብ ጎይታ ርሆቃት ከም ዝኾንና ንፈልጥና ይብላሉ አማኸል ያዚ አትያን ባርዚያ እጂ ቁጥር 6 ሸዓተን አብ ትግርኛ ባሃደለዋ 6 ሸዓተን ገለይሉ ወይ ሰለስተ ጠቅስታት ገለ ትግርኛ እንደህር ደሚሩ አምጽዩ most probably እንታይ ገይርወሎ ገምጥሉ ወሎ ሸዓተን ቅድሚት መጽያላ ማለት እዩ እጅን ምናይ ሐድሽ ትርጉም ተኸይድኩም እዛ ጥቅስና ዛ አመታዊ ጥቅስና አብ ሸዓተ አትርከብ አብ ሐድሽ ትርጉም ትግርኛ ተኸይድኩም ወይ እንግሊሽ ስለዚህ ቁጥር 6 ንራአያ መጀመሪያ ናብአ ቅድም ምእታውና አብ ስጋ ሰፊርና ገሎናስ ካብ ጎይታ ርሁቃት ከም ዝኾንናስ ንፈልጥና ይብል እጅና ፍቆቱ ሰማዩ ሓደ ማልትስ ፊት ንፊት ክንሪኤና ክንረኽቦ ኢና ይዝብል ዘሎ መስከርና ገጽ ንገጽ ክንራኸቢና እሞ ክሳዕ ንኸይድ ክሳዕ ገጽ ንገጽ ምሱ ንረአሲ ከመይ ንንበር በእምነት ናይ ክርስቲያን ናብራ ዝዩሪኹም ክሳዕ ዝመጽእ ክሳዕ ወይንሱ ሳዝመጽ ወይንና ክሳዕ ንኸይድ ህጂ ብምርአይ ኮንና እንመላለስ ሩቃት ዘለና ኮይኑ ይስማዓና ነትርሕቀት ግን ደቅርቦ እንታይ እንተይልኩም እምነት ናብቲ መንፈሳዊ ዓለም ዘእትወና እንታይ እምነት ናብ መለኮታዊ ዓለም ናብ አምላኽ ዘቅርበና ዘእትወና እቲ አክሰስ እቲ መንገድ እንታይ እምነት ስለዚህ አብዛ ምድር ዘያ ክንነብር ከሎና ኢሉዩ ዘምጻ ዘሎ በእምነት ኢና እንመላለስ ብምርአይ ኮንናን ሩቅ ይዘሎ ነገር ግን እጂ ከም ዘሎ አሚንና ምስኡ ንጓዓዝ ዘለና በእምነት እዩ ናብ ጎይታ ዝመጻናሉን ውሉድ አምላኽ ዝኾንናሉን በመሰረቱ ቃሉ አሚንና ኢና ገለ ሰባት እጂ ምናልባት ከመይልና ንሐስብ ንኸውን አነስ ተባል ጴጥሮስ ዝነበሩሉ ጊዜ አንተ ዝሕሉ ነይር ኢየሱስ እንዳራአኹ በቃ ምስ ዮሐንስ ምስ በዓል እንድርያስ ደደሪዮም እንዳኸድኩ ኢየሱስ እንዳራአኹ ኢየሱስ ግን ነቲ ዝበለጸ ነይና ገይርዎ መስለኩ ቶማስ ምሽ ከይራአኹ አምኔ ዘአጣበተይ አብዚ ኢደይ አብዚ ኢድካ ኢደይ ድማ አብዚ ጎንኻ አንተ ዘእትየ ገለ ምስበሎና አደ ሐሰሰኒ ኢሉ ፍለጥ ምስበሎ እቶም ከይራአዩ ዘአምኑስ እንታይ ይብሉ ብፁዓን እዮም ስለዚህ ካመጀመሪውን ካመሰረቱንሲ ናብ ጎይታ ዝመጻና በእምነት ኢና እትጉዞ ክርስትናውን ክሳዕ መወዳእታስ በእምነት እዩ በእምነት ኢና ንኸዶ በእምነት ኢና እንመላለስ ኢየሱስ ክርስቶስ ጎይታ ክርስትና ናይ እምነት ናብረ ሃንሳ እግዚአብሔር እንትና ከፊቱ ከሪእና ይኽእል ነገር ግን ናይ ኩል ጊዜ ኖርማል ክርስቲያን ላይፍ ግን ብምርአይ ደይኮነስ በእምነት እዩ ገለ ሰባት የሪእኩም እግዚአብሔር አይንትኩም ከፊቱ መልአክ ትሪኡ ገለ ሰማያዊ ነገር ትሪኡ ምንቅስቃስ ትሪኡ ገለ አነ እታ ክንፉ ናይ መልአኹ ሪእ አይፈልጥኒ ክሳሐች ምንም ሪእ አይፈልጥኒ ኸሙ ነገር ግን ህይወት ክርስትና ከመዩ ተልኩምኒ በእምነት እዩ እቶም ዝራአኹምን አቡኳ ይኮንኩም እንትስረቱ እምነትኩምን አቧይ ተሰረተ تزلمدكم تشو زرعهم جيزياي كم تزبلنا يطعميو فنو يابيلو لكم منبر اتا نورمال لاي كريستيان لايف بمنطقه لكمني بامنات جوهم بالو كو باولوس يزبل زلوتي كاباولوس زبلص ازرائيل يولنا كساسالساي سماي كيدي يقولنا سب كريون كيسمعون كريون كسمعون زي تغبأ نغرسي سميو اي نغرنان كمان كو زرزيرون غليصون كمان يتحررفنا حانسا يرقني باولوس
ማለሲ ንምንታይ ጅምር አቢሉስ ይገድፋ ይድብል እሱና ዕብራውያን ጸሐፊንሲ ናይ ዕብራውያን ድማ ኸይዱ ናይ ታሰማይ ልክ ምስ ጀመረ አይዝስ ይሉ ግድፍ አቢሉ ስለዚህ እንታይ ክብለኩም ደሌ ብዙ ዝራአዩ ግን ስቲል እንታይ ብለናል በእምነት ይተመመለላስ ጴጥሮስ ብዙ ሑሪዩ አምጪው ቁርብ ጴጥሮስን ወአናናኮ ካብቱ ግኑን ክብሩኮ ዝራአናይና ሰማይ ተኸፊቱ ድምጹን ሰሚናይና ገሌሉ አምጪውቲ ዝራአዩ ነገራት ኤክስፒሪየንስ ግን ዳራይ ምልስ ይሉ ግን ካብዙ ሁሉ ዝጸነአ ናይ ትንቢት ቃል አሉን በትዝራአናዩ በትኤክስፒሪየንስ ዳይኮና በዚ ጽኑ ቃሊና እንታይ ንገብር ንመላለስ ኢየሱስ ጎይታዬ ስለዚህ እጂ ናብዛ በእምነትም በር በምርአይ ኮንና እንመላለስ እትብል ክልተ ነገርያትና ነሪ ቀልጥፍና ነሪና ክንውድኢና ታንቲ ለኩሜ መምለላስ ወይ ድማ ወክ ድብል ነገር አለዋ አብዝ ገለ ነጥብታት ክንድሪና መምለላስ ማለት በእምነትም በር በምርአይ ኮንናን እንመላለስ ምልልስ አብ ሐድሽ ትርጉም ናይ ትግርኛ መጽሐፍ ቅዱስ ተሪኹም ናብራ ማለት ይካል አይኮነን ናይ ክርስቲያን ናብራ ናይ ክርስቲያን ህይወት ናይ ክርስቲያን መምለላስ በእምነት ይዝብለና ግን ነዚህ ገለጽ ከሎስ ወክ መምለላስ ዝብል ነገር አምጪልናሉ ቀዳማይ ነገር መምለላስ ናይ ምንታይ እንደሪልኩምኒ ናይ ህያውነት ምልክት እዩ ሬሳ ኮፍ ከተብሎ ትخليخ ደጋጊፍካ ደው ተብሎን ትخليخ ሬሳ ከገብሮ ደይከል ግን አይከይድን ወክ አይገብርኒ ነና ግን እንታይ ንገብርና ይብለናሎ ጳውሎስ ንመላለሲና ህያዋኒና ንገይዲና መስጎይታ እጅ መቅማጥ ናቱ ጽቦ ነገራት አለው እኮ መጽሐፍ ቅዱስ ገለ ነገራት ይሉናሎ በዛባ መቅማጥ ኤፌሶን ምዕራፍ 2 ምስ ክርስቶስ ኢየሱስ አብ ሰማያት አብ የማና አቦ ተቀምጥናይና እዚ እረፍቲ ዘሪ مسقمتنا ግን በድህሪው ድማ ከነመላለሶ ዝግባ ህይወት ድማ የሪና we walk ድማ by faith ካብቲ ጎይታ ዘቀመጠና ካብቲ እረፍት ተበግዝና ድማ ስንታይ ንገብሪና ንገይዲና ንመላለሲና ኢየሱስ ክርስቶስ ጎይታ ምጋድ ወክ ምግባር ካለ ድማ እንታይ ዘሪ መስለኩም ምውሳኽ ይዘሪ ዘአመት እዚ በኢየሱስ ክርስቶስ ምን ውስኸሉ አመት ይኹነልና አብ ሓደ ቦታ ኮፍ ንብለሉ ደው ንብለሉ በኢየሱስ ክርስቶስ ማይ ይኹን አም መንፈሳዊ ህይወትና ይኹን አብ ኩሉ ዳይሜንሽን በኢየሱስ ክርስቶስ ሙሳኽ ይኹነልኩም ደው መባል ስታግኔት ምግባር በኢየሱስ ክርስቶስ ካብለሌና ይውደቅ ይነቃነቅ በቃ ነገርናስ በኢየሱስ ክርስቶስ ምኻድ ይኹነልና ኢየሱስ ጎይታዩ ስታግኔት ድገብረ ነገር ሁሉ በኢየሱስ ክርስቶስ አምላክ ባሉ የነቃንቆ ሙሳኽ ፕሮግረሲው ክርስትና ህይወቱን ከመይ ካብ ክብሪ ናብ ክብሪ ካብ እምነት ናብ እምነቱ ተማልዝ ተለማመድኩም ነገር እንደራሎ እንተ ሆይኑ ይህዋተይ ንሱ ረስኡዎ እግዚአብሔር ዝበለጸለው እግዚአብሔር ዝበለጸ ነገር አለውና አኻ እግዚአብሔር ዝበለጸለውና አኺ አና ህይወተይ ካብ ዝጸልኦ ነገር ከነገረኩም ካብ ዝጸልኦ ናአዩ ናይ ተማሊ ዘኪረስ እታናይ ሎሚ ክትነሰኒ አይደለኒ አማይ ክሊር ተማሊ ዝነበረን ልምምድ ይለኽ ዛረብስ አይደለኒ ናይ ሎም ማልት ልምምደይ ክትበልጽ ይዝደልያ ዝክፍ ይዘብለና ከማን ሰባትሲ ትቀደም ከምዝ ኔርና ከብሉ ከለው ካብቱ ባህደ ይብለኒ ናይ በሐቂ ይዝብለኩም ቀጨውጨው ካብ ዘብለኒ ምክንያቱ ተማሊ ይክበልጽ አይደልዩኒ ክርስትና ከመ አይኮነና እና ወሰካ ክትከይድ እና ቀጸልካ ክትከይድ እንበር በናይ ተማሊ ናይ ታሪክ ሰብ ክትከውን አይኮነ እንደድል ኢየሱስ ጎይታ ከሙዶ ይግበረልኩም ከሙ ይግበረልናዶ ካብ ተማሊናስ ሎሚ ይጸብቅ ካብ ተማሊናስ ሎሚ ይብለጽ ካብ ሎሚና ድማ ታናይ ጽባህ ትብለጽ ክልተሽን እስራን ሐደን ናብ ዝበለጸ ነገር እግዚአብሔር የእትወና ስለዚህ መምለላስ ወክ ምግባር ፕሮግረሲው ምውሳኺው ኢየሱስ ክርስቶስ ጎይታ ምኻድ መምለላስ ወክ ምግባር